حربناوي عمدي هاجرنا هاي قدأن فتوم ملوز دخينا قناوي جقنا لو تاريخ مسكرة جغانونا بوتاتنا هيا وقرسلنا سرات من دمام كيفرس بدمع صمتيك حدث مزقتي خلمسو سلام كبرات تغطاتلتي مدبات دمس حفاش إيرترام أبز حلفة بمخنيات مبل 31 عامتنا سنتنا نافي تيرافولو بمنكسقاس مس حلفتن سراحتنياتاتن ماكل مرمرن سندان تراخيمنا زدالنا يوم مدب قدما يكفالو أقربنا لكم كم زنبرنا زذكريو ماكل مرمرن سندان حيزو زلو تحستو بغللو زغلص انزب صحن كم زيكوني ابتي اب قدما يكفال زقربنا هابتام زتحستو مدب تخطاتيلنا يالونا نلوم ون كلا يكفالونا بخاتكم كنبلوينا سناي مكتتال بوزح سنداتهم ديجيتايز كيرنا لنا نابنت غازيطة حداث إرترا كاب حتام عسرا جميرو كاب منستر زينا بإلكترونيك كوبي بPDF فورمات ملكة نحزو أقواتهونا كاب حادر كساب 19 تقن سكان غيرنا يولنا سلازي بمولو ناي غازيطة حداث إرترا بديجيتال ملكة علنا مالتيو الصوت راح كيكونا غازيطة حداث إرترا كساب ناي تمالي مالتيو صباحهم كتوت خلا دحر صباح إندكس كتكبريا بمولو إندكس تكيرلو تدرخا سبجكت ببعال بيت كتاتو تخيلخا وي بشم ناي سبات وي ببوتا تابنت بزعبا نقفا أبقازي تحدث إرتراس تحتمس نقفا إلكا نبمولو أبيناي عمتا مهرات أبيناي حتام أبيناي قطر خمزرلو السيستم بعليهم تسألكاي إذا كله وتيت ناي منتايو نايزوم مهرات مالتي ስለዚህ دا ማዕከል ምርምርን ሰነዳ ከም ዝብለኩም ናይ ማዕከል ምርምርን ሓበሬታ ኤርትራ በፍላይ በቀንዱ ናይ ዜና ሒዙ ተበጊሱ ድሕር ነጽነት ግን ከም ዝብልኩኩም አፈውዱ ተደርቢዩ ዝነበረ ሰነዳት ካብ ግዜ ጣልያን ጀሚሩ እዚ ሕጂ ዓለም ሰገድ ንዑኡ ካብቲ ጉሓፍ አውፂና መሚና ተዘይኑ ስንዶ ነርና ዓለም ሰገድ እዚ ናይ ታሪክ መጽሐፍታት ክጽሕፎ አይምኻል نتحقفات عدت إلى عند خدا عد إنجليز عند خدا كلمتين عند جبرة من اللي يقوله جن 7-8 خميتنا يتحبريتها جن كابتي تجوحي فوق زنبرة إن أركبنا يوم عليه تسلم تجوحي فمه بحري الكخاني تاريخ إرترا خط أفن بحر كوين كحف والله زندرة سنداتنا له لأمنت قام حرنيا بالتمرتات بقام حرنيا خمهرة مستوسنة بزحنا يتقرنيا صحفات بمنغست إثيوبيا تنديدي كم تدحر زرخبنا يو حبريتاون نزل سندات نيجيزيت إلى نيجيزي فيدرال زنبرة نيجال بمولو كندون يدلو نيرهم كن إرتراوين سلا زنبرو توم إرتراوين بناتهم تبكا تخلق يلوملو أجداسي مرتعو يزبلوها ممسحو يوصلون نيرهم حجي أفتناتهم لايبراري أفتناتهم أركيس أفت بفلا أفتنا إثيوبيان ستاديز سنتر زبحل ببزحي أبو أرلو مالتيو بنت أروخا نحنا دحرنا الناس راخبنا يو خندو زي كارونا إثيوبيا أقدست سندات كا مساندلو بيت سنداتنا توم ناي بوليس كاب 75 جميرو كساب 91 ميازيا سند وتحدراو سندكا كله بمولوها كندحنو خيلنا لنا
ምሳና ከዓ ኣሎ ማለት እዩ እቲ ካልእ ቁሩብ ፋሕፋሕ ዝበለ ስለ ዝኾነ ሙሉእ ክትብሎ እኳ ተዘይከኣልካ ነዚታት ከዓ ክንራክብ ክኢልና ኣለና ፅቡቅ ቢሮክራሲ ስለ ዘለዎም ሰነዳት ይፈጥሩ እዮም ነፍሲ ወከፍ ንጥፈታት ኣብ ምስናዱን ሕማቑሱን ኣይኮኑን ኢትዮጵያ ወላ በቲ ደረጃ ናይ ግዜ እንግሊዝ ናይ ግዜ ጣልያን እውን ኣይኮነን ወላ ተዘይበልናዮ እየ ዝብል ዘለኹ ሲስተም ግን ነይሩዎ ኣብ ፅሑፍ ሓያላት እዮም ፀብፃብ ምቕራብ ሓያላት እዮም ዝኩሉ ብምሉእ ምናልባሽ ናይ ሬድዮ ስለ ዝኾነ ኣይተብልዎ እንትኾኑ ግን ክትርእይዎ ትኽእሉ ኢኹም ስለዚ ነዚ ሰነዳቱን ዳርጋ ሕጂ ነዚ ኩሉ ሒዙሎ ናይ ብረታዊ ቃልሲ ከዓ ወሰን ኢልና ብምሉኡ ከዓ ናብ ማእከል ምርምርን ስነዳን ነምፅኦ ኣለና ሕጂ እውን ፅበት ናይ ቦታ ገና ኣለና ኣብ ሰታንታ ኦቶውን ካልእ መኻዚኖ ኣለና ኣብኡ ተፃርዩ ምስ ተፃረየ ከዓ ናብዚ ነምፅኦ ኣለና ሕጂ እቲ ክሮኖሎጂ ዓመት ብዓመት እንድሕር ርኢናዮ እንታይ ዓይነት ክሮኖሎጂ ብንታይ ኢና ንፈልዮ ጣልያን እንግሊዝ ፌደሬሽን ኢትዮጵያ ብረታዊ ቃልሲ ኢልካ ክትከይድ ከለኻ ዳርጋ ሙሉእ ዝበሃል ሓበሬታ ኣለና እዚ ክብለኩም ከለኹ ግን ሓጓፋት ኣለና ስለምንታይ ብግቡእ ተፈጢሩ ብግቡእ ናብ ኣርካይቭስ ኣትዩ ዝተረከብናዮ ስለ ዘይኮነ ዳርጋ ሳልቫጅ ዝገበርናዮ ዘድሓናዮ እዩ ዝበሃል ንኣብነት እዚ ሕጂ ኣታ ውሽጢ ሃገር ዘሎ ናይ ጎንደራን ኣብኡ 100 ናይ ክረምታዊ ማእቶት ተምሃሮ ኣዋፊርና ኢና ስእልታት ኣሎ ካብኡ ኢና ሰነዳት ክነውፅእ ፈቲና ሓናፅሎ መስተያት ተሰይሩ ደሮን ኣሎ ርግቢት ዝሓርኣሉ ጨራሩ ዘበልኦ እቲ ፈፂሙ ክነድሕኖ ዘይከኣልና ንጉሕፎ እቲ ድሓን ዝኾነ ከዓ ነብሎ ማለት እዩ ነድሕኖ ማለት እዩ ክንኣቶ ከለና እውን ኣተኣታተዋና ናሕና ሃንደበት ስለ ዝኾነ ኣብ ኮንቴይነራት ዝተዓሸገ እቲ ኮንቴይነር እንታይ ሒዙሎ ኣይንፈልጥን ነቲ ኮንቴይነራት ክደልዩ ከለዉ ይኸፍትዎ ምስ ከፈትዎ ሰነድ ይፀንሕ ማእከል ምርምርን ስነዳብ ዘሎ ሓበሬታ ይብሉኻ ንሓንሳብ እቲ ኮንቴይነር መሪቱ ኣኽላባት ብኡ ኣትዮም ከልቢ ኣኽላባት ተወሊዶም ኣብኡ ይፀንሑ ነቲ ኮንቴይነር ምስ ከፈትናዮ ስለዚ ናይ ምድሓን ናይ ሳልቫጂንግ ስራሕ ኢና ንሰርሕ ፀኒሕና ክሳብ 2015 ክበሃል ይከኣል ድሕሪ 2015 ግን ሙሉእ ንሙሉእ ናይ ምፅፋፍ ስራሕን በቲ ዓለማዊ ዝኾነ ስታንዳርድ እንዳኸድና ፅቡቅ ሰብድምና ኣለና ከምዚ ደረጃ በፂሕና ኣለና ማለት እዩ حراي دايركتور جنرال ماكل مرمرن سندان عزيب تولده ماكل مرمرن سندان انتاي تحستو انتاي زسند مالت مسارحي وخه انتايو تاريخنا إرتران دي زسند تي كنرخبو زخالنا صحفاتنا كنسند فتينا بقبرون نستقبرو زلنا ስለዚ እንድሕር ተመሊስና በጽሑፍ እንድሕር መጽኢና ናይ ግዜ ጣልያን ኢልና ኢና ንጅምር ናይ ግዜ ጣልያን ካብ 1886 ጀሚሩ ብሙሉእ ሰብ ክንብሎ እኳ ተዘይከኣልና ሰነዳት ኣለና ንኣብነት ጣልያን ካብቱ ከለዉ ቅድሚ ናብ ኣስመራ 1931 እዮም ናብ ኣስመራ ደይቦም ክሳብ 1931 ኣብ ባፅዕ ኮይኖም እዮም ሰነዳት ዝፈጥሩ ነይሮም ስለዚ ቅድሚኡ ከዓ ናይ ግብፂ ናይ ቱርክ ከዓ ስለ ዝነበረ እቶም ምስ በሉ ግድነት እዩ ካብኡ መቐፀልታ እቲ ጣልያን ማለት እዩ ናይ ሽዑ ዝነበሩ ኤርትራውያን ምስ ኤርትራውያን ዝተዋለዱ ባዕሎም ግብፃውያን ይኹን ቱርካውያን ዝጥቀሙሉ ዝነበሩ ናይ ኖታሪዮ ዝበሃል ሰነዳት እቲ ከምዚ ናይ ውርሻ ናይ ሞግዚትነት ናይ ገለ ዝገልጽ ካብ 1886 ጀሚሩ ሰነዳት ኣለና ሕጂ ብፐሬድ እናፈላለይናዮ ብግዜ እናፈላለይናዮ ማለት እዩ እቲ ዝበዝሕ ሰነዳት ናይ ጣልያን ድሒርና ኢና ረኺብናዮ ድሒርና ስለ ዝረኸብናዮ ኣብዚ ናይ ሰታንታ ወቕቶ ዘሎ ኦፊሳትና እዚ መኻዚኑ ኣብኡ ተኸዚኑሎ ንኣብነት ንምሉእ ናይ ህንፃታት ናይ ኤርትራ
زملكت ناتو مغلطيتات كحجز زخيل ناي سويج سيستم زناي توبو ناي مايات ناي گله بمولو بلان ناي مزጋጃ ቤት زملكت نابنت ناي قردت ناي مسجد ناي باص حكمنا ناتو مابات كي ترفن ناتو سبيسيفيكيشن كي ترفه اب ستاتوتلو غانات ودينا نابزيم صنايو ناتو نحناون طليان حيزوم وزخدو دحر انجليز زعبلوم كلا صحفاتكم يسلا زبل كم اخوان غيرنا نردو نيرنا ناي حقاو سندات زبل ناي بيت فردي ناي غزي طليان زنبر ناي بيت فرد سندات بمولو درجه كابشحنت شاتميتن كلتن جميرو بمولو ابزناي ستان توتلو قالون ابز اصارينا زمصنا يلو ስለዚህ ሕጂ بحفشو انت يتحزانا ببريدنا فلالينا يو طليان انجليز فدريشن ኢትዮጵያ دحر برታው ቃልሲ بخمزينا فلالينا يزلنا ስለዚህ طليان كنبل كلنا سندات ناي صحف አለው ناي فوتوغراف አለው دتناي شو ዝነበረ ገለ ፊልምታት አለው ናይ ደርፊ ካሴታቱን አለና ማለት ይሽሩ ናይ ሾ ዝጥቀምሉ ዝነበሩ ዲስኮ ታታለና ማለት እዩ መጽሐፍቱን አለው ጋዜጣታቱን በአብዩ አለው በዚህ መልኩ እዚ ኻኒ ናይ ጊዜ እንግሊዝ ካለና ብርግጽ ዳርጋ ናይ ጣሊያን ማሽነርን አካይዳን ይخيድ ስለዝነበረ እንግሊዝ ኣብ ጊዜ እንግሊዝ ካን ቤት ትምህርቲ ስሩዕ ስለስተጀመረ ናይ ትምህርቲ መጽሐፍትታት አለው ፓርቲታት ስለዚ ተፈቀዳ ተም ፓርቲታት ጽፎ ዝነበረ ጋዜጣታት አለው ከም በዓል ሓንቲ ኤርትራ ደሃይ ኤርትራ ገለ ዝበሃል በሙሉ እሱታት ኩሉ አለው دحرنا فيدرال تخيد فيدرال ناي منغست ኤርትራ مس አፍትሕቲ ኢትዮጵያ ወላ ኮይኑ ናይ መንግስት ኤርትራ ማለት ብሽም መንግስት ኤርትራ ዝፍጠሩ ዝነበሩ በሙሉኦም ጋዜጣታት ሰነዳት ናይ አርካይቭስ ኩሎም አለው ማለት እዩ ናይ ኢትዮጵያ ክንብል ከለና በጉባ አይኮነን ተረኪብናዮ እትቀንድ ግን ናይ ኢትዮጵያ ሰነዳት አለው ዘብለና የናዩ ሓደ ወታደራዊ ሰነዲ ካልአይ ናይ ፖሊስ ሰነዳትዩ ሳልሳይ ናይ ቤት ማእሰርቲ ሰነዳትዩ ራብዓይት ናይ ጸጥታ ሰነዳትዩ ካልኡና ለና እትቀንድ ክባሃል ዝካል ግን እዚዩ ማለት እዩ ካልእ ናይ አውራጃታት አለው አውራጃ ሳሕል አውራጃ ሰንሂት አውራጃ ባርካ አውራጃ ሰራየ ገለገለ ዝበሃል እሱን ሙሉ ክንብሎ አይነኸለና ስለምንታይ ኣብ ጊዜ ጣሊያኑን ናይ ኮሚሳራቶ ተባሂሉስ በትሽናይ ሹዕ ዝነበረ ቅርጺ ዝነበረ በሙሉ ምስ ውግእ ተኣሳሲሩ ዳርጋ ጠፊሉ ክባል ናይ ኮሚሳራቶ ናይ ጊዜ ጣሊያን ዝነበረ ሓንቲ ብጣይት ዝጸንሐትና ምናልባት ዝጎደለ ቁሩብ ክህልዎ ይኽእል ናይ ኮሚሳራቶ ኣኮሎ ግዛይ ተባሂሉ ኣብ ዓዲ ቀይሕ ዝጸንሐና ሕጂ ናብ መንደፈራ ጊዕዙ ዘሎ ማለት እሱ ኢንታክት ጸንሐና ኣሎ በተ ተምሳሌቲ ተንካልኦት አውራጃታት ኣብ ትሕቲ ጣሊያን ዝነበረ እንታይ ሰነዳት የፍርያ ነይረ እንታይ ካይድ ነይሩ ናይ ጊዜ ዕስከርና ድዩ ናይ ፋብሪካታት ድዩ ናይ ካልእ ናይ ሕርሻታት ድዩ ናይ ገለነ መጽናዕቶን ኣዝዩ ሓጋዚ ይኸውን ማለት እዩ እቲ ቀንዲ ሳቶም ዝወሰድዎ ናይ ጣሊያን ይኹን እቶም እንግሊዝ ዝወሰድዎ እንታይ እዩ ናይ ፎሬን ኦፊስ ናይ ወጻኢን ናይ ወር ኦፊስ ዝብሎ ኻኒት ናይ ውጋት ናይ ወታደርና እሱ ወሲዶም ያም ጊዕዞም ምሳና የለን ጣሊያን ከምኡ እዩ ገይሩ እንግሊዝን ልክዕ ከምኡ እዩ ገይሩ እቲ ካልእ ግን ዳርጋ አሎ ምሳና بخمو خامقاقيلنا حزنا يولانا ناي برتاو قالسي كمص خلو ناي تغال حرنت سندات አሎ ናይ ህዝባው ግንባርካ መንግስታው ቅርጽ ሒዙ ይኸይዱን ስለዘነበረ በብኽፍልታቱ አሎ ጋና ዘይጋዓዝናየውን አሎ እቲ ዘይጋዓዘ ግን አበይ አሎ እንታይ አሎ ኩነታቱ እንታይ ይመስል ተሐጋገዚና ንብሊና አበይ ከም ዘሎን ኩነታቱን ንፈልጦይና ማለት እዚ ነካይዶ ዘለና ዓላል ብምኽንያት ማልተና ጽነትና መበል 31 ዓመት እዩ እንኳን ኣብዚ ክብር ማልቲ ኣብቃዕና ስምካ መጀመሪያ ራስ በዓል ነውላህና ንግበረልና እሽሜ ዘሪያ ክበራ ይባሃል ኣብ ማዕከል ምርምር ስንዳን ድማ ናይ አይቲ ኮይነ ስራሕ ኣለዎ ከማይነ ፈም ኮምፒውተር ኢንጂነሪንግ ግራጁዌት ገይረ ማለት እዩ
نبت غند سراح كلمة طوينات ناي IT ወይ ናይ ሓበሬታ ዲፓርትመንት ኣብ ኣዲስ ዝሰርዑ ብዙሕ ስራሕት ኣለዉ ማለት ዳርጋ ኩሉ ስራሕት ኣብዚ ሕጂ እዋን ምስ ኮምፒተር ዝተሓሓዝ እዩ ምስ ኮምፒተር ዝተሓሓዝ ስለ ዝኾነ ድማ ንሕና ዳርጋ ነርቭ ሰንተር ወይ ማእከል ናይቲ ስራሕ ኢና ንኸውን ማለት እዩ IT ዲፓርትመንት ዝሰርዑ ስራሕት መጀመርያ ከም ዝበልኩም ዝተፈላለዩ ናይ ኮምፒተር ስርዓት ሓበሬታ ኣለና ኩሉ ስራው ዝጥቀመሉ ዓበይቲ ኮምፒተራት ወይ ሰርቨራት مستغل ገዛ ድማ ብመንበብ ወይ ኔትወርክ ዝተራኸበ ኣሎ ነዚ ንሕና ኢና ንቆጣጽሮ ክበላሾ ከለዉ ንሕና ንዕርዮ ማለት እዩ ሓደ ተቀዳማይ ስራሕና እዚ ካላይ ዝኾነ ይኹን ብልሽት ናይ ኤሌክትሮኒካዊ ኣቑሑት ኮምፒተራት ዘናይ ዲስክ ፕሌየርስ ካለ ሁሉ ምስ ኤሌክትሮኒክስ ዝተሓሓዘ ዝኾነ ይኹን ኣቑሑት ምስ ዝበላሾ ድማ ኣብ ካለ ቦታ ኸይድና ይኮንና ንዕርዮ ኣብ ውሽጢ ትካል ዝዕረ ማለት እዩ ስለዚ ናይ ሜንቴናንስ ወይ ድማ ናይ ምጥጋን ኣገልግሎት ንህብ ማለት እዩ ሳልሳይ ዝኾነ ይኹን ስራሕ እዚ ወይ ስራ እዚ ክትቆጽጽነት ንኣብነት ኩሉ ኣብ ዘጅዋን እቲ ኣኩዚሽን ኣክሰሽን ዳበልካ ዝኽየድ ካብታ መጀመርያ ታ ዶክሜንታትያ ክሳብታ ናብ ስቶሬጅ ታቶላ ወይ ናብ መክዘና እዚ ኩሉ ኸ ብኮምፒተር ይስራሕ ተሓበሬታ ዝኣቱ ማለት እዩ ስለዚ ብኮምፒተር ክስራሕ ተኾይኑ ንዑ ዝስኸውን ናይ ኮምፒተር ፕሮግራም የድልዮ ካብ ካልእ ቦታ ናይ ዓለም ተገዚኡ ክመጽእ ሓደ ናይ ፋይናንስ ፀገሙን ስለ ዘሎ ካልእ እውን ልክዕ ምስትናህና ስራሕ ዝኸይድ ሶፍትዌር ክንረክብ ስለ ዘይንኽእል ባዕልና ዞም IT ዲፓርትመንት ኸ ነቲ ስራሕቲ ብኮምፒተር ዝሰርሕ ፕሮግራማት ነዳሉ ማለት እዩ ክሳብ ሕጂ ክልተ ፕሮግራማት ኣለዋ ቀንዲ ዝስርሓለን ኤርትራን ዶክመንትስ ወይ ሰነዳት ኤርትራ ትቆጻጸረላ ሓንትላ ካልእ ድማ ናይ ኢትዮጵያ ዶክመንትስ ዝበሃል መጽሓፍቲ ፋይላት ካልእ ኩሉ ዘለዎ ማለት እዩ ነዚ ሁሉ ካብታ አኩዚሽን ትበሃል መጀመርያ ዘላ ክሳብታ ካታሎግ ብመስርዕ ዝኸደሉ ፕሮሰስ ወይ መስርሕ በዘን ፕሮግራማት ንገብረን ማለት እዩ ካልእ ተወሳኺ ነቲ መጽሔታት መጽሓፍቲ ፎቶስ ነዚ ኩሉ ዝኾኑ ዝተፈላለዩ ናይ ኣክሰስ ይኹን ናይ SQL ዝተመስረተ ዳታቤዝ ኣለና ንሕና እውን ንዑ ንቆጻጽሮ ማለት እዩ ወይ ንዑ ንስራ ካልእ ከም ዝበልኩሁም ናይ ፎቶ ወይ ናይ ስእልታት ንምዝግበላ ኣፕሊኬሽን እውን ኣለና ባዕልና ዝማዕበልና ማለት እዩ ስለዚ እዚ ተወሳኺ ኣገልግሎት ንህቦ ማለት እዩ ኣብ ውሽጢ ትካል ዝስራሕ ኣፕሊኬሽናት ወይ ናይ ኮምፒተር ፕሮግራማት ንገብር ማለት እዩ رابعي نهبوا أقولت كله كم وزارة زي كنت تصنع تجي مبزحت الدوكمنتس أمزح جوان ديجيتايزد وي ناب هذا ويسرع تغير له متحفت زنبرة نا PDF وي سئل زنبرة سكان غيركا ناب تي فايل وي جلس بحاله تحزو نايدم صحفاش فنو زنبرة دم أب ديسكو زنبرة حج درجة تفارق الله ناب ديجيتال أو تغيره أبزع جوان دما ناي فيديو نجمر لنا كاب 10,000 ساعة زهون كم تعتو زلولة توجرازي بناي بيتها كم VHS كاسيت قالن 10,000 ساعة زهون ناي فيديو لنا نزغا كله نام ديجيتال هون كيلو مغنياتو فيديو اتي دوكمنت دارجة سلزخيت كي يتفع الناس كل شعب كمبيوتر كم زيك نقبرو سلزلنا السوخات جميلنا لنا 5 راح مالتي ازي ناي هذا وسرعة مغير مالتي كالوت يوم سرحو نحنا قن حدا قدامي مخزني وي معقوري نحنا هنا نقطعو مالتي which means back up نوانا سدو نحنا هنقومتو كالي اتي ابتي بروسس ابتي كيدي نايتي احزاو مغيار زقاتم زخوني هون تقبات ناي سوفتوير يخون ناي كمبيوترات كا نحنا كلاي نقبر مالتي نتحقاقز وي نعريلهم وي نحقزهم مالتي امو دهاز مزياتو تحيزا دمات ناي معقار وي مخزن كزغل حبريتاس يسرح له ግን ክኽዘናሉ ስቶሬጅ የድልዮ ማለት እዩ ስለዚ እቲ ናይ ስቶሬጅ ሲስተም ዓበይቲ ሰርቨራት ኣለዋና ምስ ዝኸይድ ንነዊሕ እዋን ክሳብ 30 ዓመት ዝጸንሕ መዕቆሪ ወይ ሃርድ ዲስክ ኣለና ማለት እዩ እቲ ተመስሪሑ ተስተኻኺሉ ወይ ኤዲት ኮይኑ ዝተወደአ ዲጂታል ማቴሪያል ወይ ዲጂታላዊ ሓበሬታ ኣብ መወዳእታ ንሕና ንኽዝኖ ኣብ በቢኒ ቦታታት ከዓ መታን ዝኾነ ነገር ከይጋጥም ኣብ ክልተ ወይ ገለ ቦታ ፋሕ እንዳበልናها ንሕዞ ማለት እዩ
نحزلو جواب نقوم تفايل السرعة تيبسي تيبالو نايكمو كسب 20-30 عام تقطعنا تخيل مايت نمتاز كي تفت حبريتا نخمز نقبر أمو داتا كله تي حجز له بروسس تحجز له حدا حط عبيت مدواتنا دما ويب سايت مسرحي أوش تزتكال استسرحت ويب سايت على مستنى إلكتريك تجمعات مست كونكشن إنترنت أو إنترنت كنزرق هاي كالنا كنت مسرحة تداليا كسر 14 شعت ميتنا بيلو زخون دوكيمنتس سكان زخونة مالتي متهيدات جزية تقال له زنبرة متهيدات ببصحته محتا أدوليس قلقل زبحلو زحلو السوس كان كوينز أنا already أتيوالو مالتي نزلتها بيس كالون دات وصها خيدالو حجي تغند علامة إذا ويب سايت نمتعيس كله تزلنا حبريتها ديجيتايز قبلنا يوسي تسب أكسس كركب مالتي زخون يخلو سيرش راب زخون بوتاني عالم زلو سلازي زياون جميرنا لنا أبت مجمرة زلا تا ويب سايت أبتا وش تتكالنا تنا إيميغريشن ترح زلا لوكال مالتي كم زولكم تنا إنترنت زقم سلزلو نمو العالم كترقى حكالتن تسفى نقبر أما تاقن زي مستفتحة نمو العالم تبسخلو اكستايك نقبر مالتي وحسنته بزعبات أب كمبيوتر زعق أبزلو أب هارد ديسك أبستفعل لي نيتورك أجابات زعق أبزلو نوع زخونة أجمعات فتيرو فيل نخي كبر توسخي تحزوا باك أبارلودي كم يمثل زخه كابت مرببنا هنا يزن بكست ناي وحسنة أجابات توشت أوي مرببنا هنا مس إنترنت ويقال كونكشن يبلون زخونة يخون كستاكياتو مالتي أبتا وشتي تكالنا راح يسرح نعملت كحنت دوكيمنت نعم ديجيتال مستغيرت طولات ارتباقات تشيك مسغورو مسودو نوانا وهاب مالتي نحنا دما من جمرة تحق ناي عقبا وي ناي باك اب 3 كوبي كلته اب ننو حق دي تصنح تيب هو مسارحتات حنت دما اب كال ناي ديجيتال كمبيوتر وي كال كمطالو يزبل سلازي نحنا بستغال متن يبزحنا له حجي كنت انا هنا مدب كميا تحنت كوبي اب تنسرفرات تقمط تنكلتا كوبي دما اب تيب አለው كم زولكم 7-5 عام تصنح نو يحد مزلو تيبس አለው اب كلتا تيبس كوبي تخون مالتي تن تيبس دما اب بين بوتا امتا حنت بستقمط اب تيرابلو تحنتي اب تقمط ማለት ስለዚህ እንት ምንታይ እዚ ኣብዚ تيرابلو ዝኮነ ነገር ተጋጢሙ አይጎረም በር تيب كله بتتصنيعه كله تفاكا خالص ስለዚህ اب بين بوتا ተቀምጠለካ ስለዚህ ከምዛ ዓይነት ናይ وحسنت سيستم አለና ማለት ኣብዚ ግን ሓንቲ ዝጎለና ነገር እንታይ ኣሎ ሓንቲ እቲ ቅድም ክገልጾ ጸንሐ ብፍላይ ቶም ሰነዳት ናይ ኦዲዮ ይኹን ናይ ቪድዮ ይኹን ናይ ወረቐት ስካን ዝገብሩ ሴቭ ክሳብ ዝገብሩ ዋያ ኣብታ ኮምፒውተሮም ዘላምበር ሴቭ ምስ ገበርዋ ናብ ሰርቨር ሓሊፋላ ምናልባሽ ተጋጊየሞ ክእርማ ደልየ እንድሕሪሎም ፍቃድ ሓቲቶም እዮም ካብ ሰርቨር ትወሃቡ እቲ ዝሰርሕሉ መሳርሒታቱን ዝኾነ ብደገ ብፍላሽ ይኹን ብገለ ይኹን ከኣቱ ኣይከልን ስለዚ እቲ ሴኩሪቲ ምስተዓቀበ ጥራሕ ከይኮነ ነቶም ዝምስርሑ ኸማን ሒዞም ክወፁ ኣይከሉን እዮም ሃደ ክሳብ ክንደዚ ናይ ሴኩሪቲ ምክትታል ኣለና ማለት እዩ ካልኣይ ልዕሊ ዓቕምና ኮይኑ ክሳብ ሕጂ ዘይገበርናዮ أركيفال تيبس بحال فولي نأركيف تباهيلو بستسرح باكاب ندي زتحز قلت لنا يلولو بجكاتنا السيرفر حنت مسانا تعقب الله حنت جناب كلو تعقب يزقبا أبزي يبلنا كلهم حدين أو حدا هنساين هنحس وصلنا حجي أبزن تايلينا حدا تي بعلو تهنسا نأركيف تباهيلو استسرح هنساون أيقونا ስለዚህ ሓደጋውን አይበለው ኾንጓንፍ ቁሉዩ ካልኣይ ካል ኦፍ ስቶሬጅ ኣብ ካል ቦታ ብዙሕ ግዜ ንሓስብ አይና እንታይ ንግበር ኢልናውን መጽናዕቲ ነጽንዕና ምናልባሽ ኩነታትና ኣይፍቀዶን እዚ ግን ኣብ ሕጽረት ሊሚቴሽን ከም ዘለና ሞ ኣብዚያውን ሕጽረት ከም ዘለትና መረዳታ ኣብዛ ኢንጂነር ዘርአይ ቆብ ኣርያ ክትብላ ጽናሕ ካነ ኣይቲ ስራሕ ስኻ ኣብዚ ትካል ማእስተ ጸንቢርካ እቲ ናይ ኣይቲ ስራሕ ከመይ ይጸድሕካ ኣነ ኮን ኣብዚ ትካል ብ
2014 ይመጽ ክረምት 2014 ኣብቲ ነዝመጻ ሁሉ ዳርጋ ልክ ከምዝ ናይ ሕጂ ወላውና ይኹን ኩሉ ብኮምፒውተራዊ ስርዓት ምግባር ተጀሚሩ ነይሩ ማዕረዝን ሕጂ ዘለዋና ኮምፒውተራት ወይ ሰርቨራት ሓያላት ኮምፒውተራት ናይ ነበራና እሱ ደኻማት ነይሩ ንጥቀመሉ ዝነበርና ገለገለ ናይ ኮምፒውተር ሶፍትዌራት ድሕር ዝበለ ነይሩ ማለት እዩ ስራሕ መብዛሕቱ ናይ ክስታይውን ከም ወይዘራ ዘይፍት ከልጾ ጽንዓት ብሓደ ዝተማእከለ ኮምፒውተራዊ ስርዓት ዘይኮነስ በበይኑ ፋሕ ዝበላ ኮምፒውተራት ይስራሓ ነይሩ ስለዚህ ንሴኩሪቲ ንውሕስነት ገለውን ኣሸጋሪ ነይሩ ማለት እዩ እዚ ድሕሩ ኣብ ካብ ገለ ዝረኸብናዮን ሓገዝ ስለዝነበረ ነዚ ዓበይቲ ኮምፒውተራት ከነምጽእ ምእኩል ዝኾነ ናይ ኮምፒውተራዊ ስርዓት ክንተክልን እቲ ዳታ ናህና ስካን ንገብሮ ይኹን ዲጂታላዊ ሓበሬታ ድማ ክሰሎ ወይ ክጠፍእ ብዙሕ ተኽእሎ ስለ ዘለዎ ነዚ እውን ዝከላኸል ብዙሕ መስራሓቱን ጌርና ማለት እዩ ኣብዚ ሕጂ እዋን ብዙሕ ዝተርፈና ኣሎ ሙሉእ እውን ኣይኮነን ክብለካ ክእል ግን ካብቲ ነዝኣተኽቦ ክሳብ ሕጂ ከባቢ 8 ዓመት ገይረ ኣለኾነ ማለት እዩ ኣዝዩ ብዙሕ ልዑል ዝኾነ ለውጥታት ዝተገይሩ እዩ ኣነ ብዚያ ኢንጂነር ክገልጻ ጽንሕ ናይ ዌብሳይት ገላልዩ ጽንሕ እሞ ንዌብሳይት ኣዝዩ በካሕተ ዘልየ ዌብሳይት ከም ንፈልጦ ኣዝዩ ኣገዳሲ መብዛሕትኡ ናይ ዓለም ፍጻሜታት ብዌብሳይታት ካብኡ ተወኪስና ንሰርሖ ሕጂ እቲ ዌብሳይት ንሕር ተመስሪቱ ጽቡቕ እዩ ዝኾነ ሓበሬታ ብዛዕባ ሃገርና ብቐሊሉ ዝኾነ መጽናዕቲ ዝገብር ሓበሬታ ደል ክረኽቦ ቐሊ ኣብዚ እዋን እዚ ብኸመይ ሓበሬታ ዝረክብ ነዚ ዘለና ዝኾነ መጽናዕቲ ክገብር ዝደሊ ክፈልጥ ዝደሊ ንኹሉ ክፉት እዩ ወይሲ ንዝምልከቶ ጥራይ ዝወሃቦ ብኸመይ እዩ ኣገልግሎት ዝረክብ ዘሎ ብዝያዳ ካብቲ ናይ ጨንፈር ኣገልግሎት ምሳና ስለ ዘሎ ዝያዳ ሄርሞን ክገልጾ እዩ ኣነ ግን ሓንቲ ሓፈሻዊ ብዛዕባ ኣጠቓቕማ ክብላ ዝደሊ እዚ ማእከል ምርምርን ሰነዳን ሒዝዎ ዘሎ ሰነዳት ናይ ህዝቢ እዩ ዋንነቱ ህዝቢ እዩ ናይ ህዝቢ ሰነድ ስለ ዝኾነ ኤርትራዊ ዝኾነ ህዝቢ ክጥቀመሉ ዝኾነ ሰብ ክጥቀመሉ ይኽእል ዋንነት ናይ ህዝቢ ስለ ዝኾነ እዚኣ ደጋጊመ ከቃልሓ ይደሊ ስለምንታይ ሓበሬታ ክደልዩ ከለዉ ብሰበሰብ ክመፁ ይደልዩ ንዝፈልጥዎ ሰብ ከምዚኣ ሓበሬታ ደልየ እሞ ክንጥቀም ዶ ንኽእል ንኣብነት ኣብ ኮሌጃት ዘለው ደቆም ከጽንዑ እንድሕር ደልዮም ኣዘይብ ወደይ ከም ዘሎ እሞ ክጥቀም ደልዩ ገለ ዳርጋ ክልምኑ ይደልዩ ናቶም እዩ እኳ ተጠቒሞምሉ ስለዚ ንህዝቢ ክፉት እዩ ብርግጽ ክፉት እዩ ክንብል ከለና ናይ ህዝቢ ንብረት ህዝቢ ክጥቀመሉ መሰሉ እዩ ኣብዚ ኣገባባት ሕግታት ኣሎ ዝኾነ ዓለም ከዓ ዝሰርሐሉ ማለት እዩ ንኣብነት ኣብ ዓዲ እንግሊዝ ክሳብ ሕጂ 30 ዓመት ከም ሕጎም 30 ዓመት እዩ ክጸንሕ ዝግብኦ ሓደ ሰነድ ክፉት ቅድሚ ምዃኑ ገለ ተኣፋፊኡ ዝብልዎ እንድሕር ኮይኖም ከማን ን20 ዓመት ብሕጂውን ኣሎ ግን ክፉት ኣይኮነን ይብሉ እዮም ክሳብ ሕጂ ክፉት ዘይኮነ ናይ ኤርትራ ሰነዳት ኣብ ዓዲ እንግሊዝ ኣሎ ሕጂ ክላሲፋይ ትገብሮ ኢኻ ማለት እዩ ሕጂ ክላሲፋይ ክትገብሮ ከለኻ ናቱ ዓቀኒታት ኣሎ ንሃገራዊ ድሕነት ዝምልከት ንዓለማዊ ኩነታት ብግዚኡ ክትንብቦ ክትክእል ኣለካ እቲ ሓበሬታ ካብ ጥቕሙስ ወፂኡስ ጉድኣቱ ዘምዝን እንድሕር ኮይኑ ብዙሕ ረዋሒታት ኣሎ ነዚ ጽኒዕኻ ክላሲፋይ ጌርካ ኣሎ ግን ንኽንደዚ ዓመት ዓቂብናዮ ኣለና ክብል መሰል ናይ ነፍሲ ወከፍ ሃገር እዩ ንሕና ሙሉእ ኦላት ናይ ክላሲፊኬሽን ሕጊ ተዘይወዳናዮ ኣብዚ ገለ ተጠቀምትታት ከመይ ከም ዝጥቀሙሉ ንመዝን ማለት እዩ ብሚዛን ናሕና ንኸይድ እዚ ግን ንህዝቢ ክፉት ኣይኮነን ንገለ ሰብ ይህብዎ ንገለ ሰብ ኣይህብዎን ዝበሃል ኣይኮነን እንተተኸልአውን ማለት እዩ ናይ ሓደ ሃገር መሰላ እዩ ከምኡ ክትገብር ትኽእል እያ እንታይ ሰነድ ኣሎ ከዓ እቲ ተዓቂቡ ዘሎ እቲ ክፉት ዘይኮነ ሰነድ እንታይ ከዓ ብዝርዝር ብግሉጽ ከዓ ይሕበር ማለት እዩ ስለዚ ናይ ህዝቢ እዩ ንህዝቢ ከዓ ክፉት እዩ ብዝያዳ እንታይ ዓይነት ተጠቀምቲ ይመጡና ከመይ ገለ ዝበሃል ግን ሄርሞን ተገለጾ ይሓይሽ እዚኣ ኣነ ከም ዳይሬክተር ክገልጻ ዝደሊ እንባርከስ ክቡራት ተኸታተልቲ መደባት ድምፂ ሓፋሽ ኤርትራ ናብቲ ኣብ ቲራቨሎ ዝርከብ ማእከል ምርምርን ስነዳን ተንቀሳቒስና ዘዳለናዮ መደብ ካልኣይ ክፋሉ በዚ ተዛዚም ኣሎ
ኣብዚ መጽእ ምስ ሳልሳይ ክፋሉ ይረኽበና ሰሰናዩ السلام زي ترف حضر مترفان أريد راحة النفس بفطنة تنزلتينا بقطري حرنا تاريخنا كمس جماول السلام عمير عيك الصيد ميقو ما نقدر يحراب كل صبح بحور والطمع سيوني هي وطيك وفي حبل زخوناني قصاني طفاتي ترمي سريمي حيوز دربي ناي حلمتي ملا